سلام اندحردا تشنفنا سلطاننا حقفنا خناركب ينايلو ጠቅላይ ሚኒስተር አብይ አህመድ ከተሸነፍን በተደጋጋሚ እንዳልኩት አቅፈን ስልጣን እናስረክባቸዋለን። ዶክተር ደብረጽዮን ገብረሚካኤል ትግራይ ናይ ተጋደልቲ እያ እቲ ዘይተጋደለ ዝጎደለ ነገር ከም ዘሎ ሓቢሩ መሰል ናይ ዝተጋደለ ዘይተጋደለን ነንወይኒ እዩ ኣብታ ትግራዋይነቱስ ትጎድሎ እያ ኣብ አዲስ አበባ ሰላማዊ ሰልፊ አካሂዶም ውሸታምና አስመሳይ መንግስት በአስቸኳይ ይውረድ ቲቢኤስ ሚዲያ መጠንቀቅታ በፂሕዎ ቲቢኤስ ቴሌቪዥን ቲቢኤስ ወርቃማ ቲቪ ድምፂ ህዝቢ ትግራይ ብምዃንካ ብቻ ቦምቢግ ተጸሚድልካሎ ማለት እዩ ስለዚ ልዕል ጥንቃቐ ግበርዎ ስለዝበሉ ልዕል ጥንቃቐ ግበር ወዲ ዓበይቲ ስቱዲዮኻ ቀይር ወዲ ዓበይቲ ነዚኦምን ካልኦትምን መዘናግዕትን መምሃርን ዝወልናዮም ሒዝናልኩም ደበኺልና ኣለና እስካዕ መጨረሻ ከዓ ተኸታተልና እንድሕር ደኣ ተሸኒፍና ስልጣንና ሓቁፍና ክናርክብ ኢና ኢሉ ጠቅላይ ሚኒስተር አብይ አህመድ ከተሸነፍን በተደጋጋሚ እንዳልኩት አቅፈን ስልጣን እናስረክባቸዋለን። ምናልባት የተወሰነ ወንበር የምንጋራ ከሆነም ባልተለመደ ሁኔታ ከናንተ ጋር በቅርርብና በትብብር እንሰራለን። በምርጫው ማግስት ምርጫ ቦርድ በዚህ ውድድር አሸንፈዋል ብሎ የሚሰይማቸውን የሚገልጻቸውን ፓርቲዎችና ግለሰቦች ሙሉ በሙሉ በመቀበል እንደግመዋለን። ከዚህ ቀደም እንደነበረው ምርጫ ኮረጆ አንሰርቅም። ያለፉ ማንኛውም ተፎካካሪ ግለሰቦች በታላቅ አክብሮት እንቀበላለን። በጋራ የሚያሰራ ሁኔታ ካለም ከምን ጊዜውም በተለየ መንገድ ከናንተ ጋር በትብብር ለመስራት በእኛ በኩል ዝግጁ መሆናችንን ደግሜ ላረጋግጥላችሁ ፈልጋለሁ። ይህንን ባህል ማስቀጠል ከቻል በህግ አውጪው ምክር ቤት ውስጥ በምናወጣቸው ህጎች፣ ስትራቴጂዎች፣ ፖሊሲዎች ጠቃሚ የውይይት መድረክ በመፍጠር ሀገራችንን አስቀድመን በጋራ መንግስታችንን ልናጠናክር እንችላለን። ከዚያም ባሻገር በምርጫ ሙሉ በሙሉ ያሸነፉ ወይም የተወሰነ ድምፅ አግኝተው ማሸነፍ የማይችሉ የሚፎካከሩ ግለሰቦችና ፓርቲዎች በሚያገኙት ድምፅ ልክ መንግስት አስፈላጊውን አክብሮትና በጋራ የመስራት ዶክተር ደብረጽዮን ገብረሚካኤል ትግራይ ናይ ተጋደልቲ እያ እቲ ዘይተጋደለ ድማ ዝጎደለ ነገር ከም ዘሎ ሓቢሩ ዝተጋደለን ዘይተጋደለን ነንወይን እዩ ትግራይ ናይ ተጋደልቲ እያ ናይ ዝተሓውቕ ክትኮነ ይትኽእልን ናይ መንነት እንዲትውግእ ክጋደልና ተገቦ ዘይተጋደለ ዝኾነ ጎደሎ ነገር ኣለዎ ኣብ ትግራዋይነቱ ትጎድሎ እያ ንሕና ስርዓት ነውፅእ ዘለና ስለዚ ዘይተጋደለ ኣይ ትግራዋይን ኣይምልከተን ዝብለና ዘሎ ኣብታ መሰል እውን ኣይትምልከተናን ማለት እዩ ዝበሉ ዶክተር ደብረጽዮን ገብረሚካኤል ሓቢርና ንስማዕ እዮም ትግራይ ናይ ተጋደልቲ ናይ ዝተሓልአ ኣይክትኮነ ይትኽእልን ዘይጋደለ ዝጎድሎ ነገር ኣሎ ኢና ንብል ፀባሕ نحن سرعة نوصل لنا زقول له مسل قولوا له يخون دقي مسل نايس تقادله زي تقادلن ننوينيو كما يعني تكتوص مساينا نقبل زلن زي مقدار مالك تقادلنا تخالي بيت سو كي سمع لنا يكون أفتا تقراوين تقول له يعني أفتا تقراوين تقول له ما يمنن اللي توقع كم تقرأ كم هزب خلنا برنيز قارل زلنا ما يتقرأ ينزلنا ذل أي ملكتنا ينزلنا ذل مفتهم السلونة يتملكتون ኣብ አዲስ አበባ ተቃዋምቲ አብይ አህመድ ሰላማዊ ሰልፊ ወጽዮም ለምርጫ ከመሰብሰብ ህዝብን ማዳን ይግደል ውሸታምና አስመሳይ መንግስት በአስቸኳይ ይውረድ የህዝብ ስቃይ የማይሰማው መንግስት አንፈልግም ለምርጫ ከመሰብሰብ ህዝብን ማዳን ይግደል ቲቢኤስ ሚዲያ መጠንቀቅታ በፂሕዎ ቲቢኤስ ቴሌቪዥን ቲቢኤስ ወርቃማ ቲቪ ድምፂ ህዝቢ ትግራይ ብምዃንካ ብቻ ቦምቢግ ተጸሚድልካሎ ማለት እዩ ስለዚ ልዕል ጥንቃቐ ግበርዎ ስለዝበሉ ልዕል ጥንቃቐ ግበር ወዲ ዓበይቲ ስቱዲዮኻ ቀይር ወዲ ዓበይቲ ሼር ናጎርኩም ኣውፅሕሉ ቻው
መንግስቲ ኣሜሪካ ኣብ ልዕሊ ስደተኛ ሓድሽ ውሳነ ወሲኑ እስኪ ናብ ዝሓፍትና ከብደኩም ሕጹጽ ሓበሬታ ስደተኛታት ካብ መንግስቲ ኣሜሪካ ብዕለት 26 ኣብ CWS ዝወፅእ ብሬኪንግ ኢንፎርሜሽን ወይ ድማ ሕጹጽ ሓበሬታ ሒዘልኩም መጽ ምምሕዳር ትራምፕ ነቲ ዓመታዊ ቁጽሪ መጽለሊ ሬፊጂ ሴሊንግ ንዓመት 2026 ካብ 7,500 ናብ 17,500 ዘዕቢ ሓድሽ ውሳነ ፕሬዚደንታል ዲተርሚኔሽን ኣብ ወግዓዊ ጋዜጣ መንግስቲ ኣሜሪካ ወይ ድማ ፌደራል ሬጅስተር ሓቲሙ ወፅኡ ኣሎ። እንተኾነ ግን እቲ ኣተሓሳሳቢ ክፋል እዚ እዩ። እቶም ተወሲኾም ዘለዉ 10,000 ቦታታት መጽለሊ ንጻዕዱ ኣፍሪካነርስ ወይ ድማ ዋይት ኣፍሪካነርስ ዜጋታት ጥራይ ዝተፈልዩ እዮም። እዚ ስለምንታይ ኣገዳሲ ኮይኑ ቅድሚ ሕጂ ብዙሓት ሰባት ብወረታት ወይ ድማ ብፀብጻባት ይሰምዑ ነይሮም ወይ ድማ ዞም ንብሎም ዘለና ዝኾነ ሰብ ብፀብጻብ ዝወፅእ ይሰምዑ ነይሩ ማለት እዩ። ሕጂ ግን ኣብቲ ፌደራል ሬጅስተር ወግዓዊ ኮይኑ ስለዝተሓትመ እዚ ወግዓዊ ፖሊሲ መንግስቲ ኣሜሪካ ኮይኑ ስራሕ ጀሚሩሎ ማለት እዩ። ወግዓዊ ፖሊሲ ናይ መንግስቲ ኣሜሪካ ኮይኑ ስርሑ ጀሚሩሎ ማለት እዩ። እቲ ምምሕዳር ነዚ ህፁፅ ውሳነ ዝወሰደሉ ምክንያት ብዓሌት ዝድረኽ ቀዳማይ ብዓሌት ዝድረኽ ዓመፅ ኣብ ልዕሊ ዓሌት ኣፍሪካነርስ ይፍፀም ኣሎ ብዝብል ክሲ ካልኣይ ከምኡውን ኣብ ደቡብ ኣፍሪቃ ኣብ ዝካየድ መስርሕ ስደተኛታት ምትእስሳር ስለዘጋጠመ ምዃኑ ይገልጽ። ካልኦት ስደተኛታት ኣብ ምጽባይ ይርከቡ። በዚ ምክንያት ካብ ካልኦት ሃገራት ዝመጹ ብዙሓት ስደተኛታት ንኣብነት ስደተኛታት ኣብ ሱዳናውያን፣ ኤርትራውያን፣ ኣፍጋኒስታውያን፣ ኮንጎ፣ ሶርያውያን፣ ኢትዮጵያውያን ካልኦትን ገና መስርሖም ተደናጊዩ ወይ ደስኪሉ ይርከብ። ማሕበር ቸርች ወርልድ ሰርቪስ ወይ ድማ CWS ከም ዝገለጾ እዚ ውሳነ እቲ ናይ ስደተኛታት ስርዓት ገና ይሰርሕ ከም ዘሎ ዘርኢ እዩ። እንተኾነ ግን ብኣድልዎ ወይ ድማ ንምሩፃት ጥራይ እዩ ሰርሕ ዘሎ። ስለዚ ድማ እዩ ትካላት ስደተኛታት ነቲ ናይ ስደተኛታት እገዳን ሁሉ ፖሊሲታትን ብሕጊ ዝቃወም ዘሎ። ተወሳኺን ኣገዳሲ ሓበሬታን USIS ቤት ጽሕፈት ኢሚግሬሽን ኣሜሪካ USIS ሓድሽ ናይ ፖሊሲ መዘክር ፖሊሲ ሜሞ ኣውፅኡ ኣሎ። እዚ ፖሊሲ እዚ ብዙሓት ድሮታ ውሽጢ ኣሜሪካ ዘለዉ ስደተኛታት ዘይኮኑ ፍቃድ ዘለዎም ሰባት ካብ ኣሜሪካ ወፂኦም መስርሕ ግሪን ካርዶም ኣብ ወፃኢ ሃገራት ብዝርከቡ ኤምባሲታት ኣሜሪካ ክውድኡ ዝግድድ ክኸውን ይኽእል እዩ። እዚ ፖሊሲ ነዞም ስዕቡ ክፀሉ ይኽእል እዩ። ተምሃሮ ስቱደንትስ፣ ቱሪስትስ፣ ፍሉይ ፍቃድ ዝኣተዉ ፓሮልስ፣ ገለ ብስድራ ቤት ዝተጠቕሱ ኣመልከቲ ፋሚሊ ቤዝድ ኣፕሊካንትስ፣ ጊዜያዊ ቪዛ ዘለዎም ወይ ድማ ቴምፖራሪ ቪዛ ሆልደርስ ይኹን እምበር ሕጂ ኣብ ውሽጢ ኣሜሪካ ዝርከቡ ስደተኛታት ዕቁባ ዝሓተቱ ሰባትን ሕጂ ኣብ ውሽጢ ኣሜሪካ ዝርከቡ ስደተኛታት ረፊጅስ ዕቁባ ዝሓተቱ ሰባት ኣሳይለስ ካብዚ ፍሉይ ፖሊሲ እዚ ነፃ ኤግዘምፕት ዝኾኑ ይመስሉ። ባጀት ሳልሳይ ሓበሬታ ባጀት ዶብን ኢሚግሬሽንን ICE ኮንግረስ ነቲ $72 ቢልዮን ዝግመት ንትካላት ICE ሓለውቲ ዶብን ቦርደር ፓትሮል ዝወሃብ ናይ ባጀት ረቋሒ ረቂቕ ሕጊ ከየጽድቕ ዕረፍቲ ወፂሎ። እቲ ብዛዕባ ባጀት ኢሚግሬሽን ዝግበር ክትዕ ኣብ ወርሒ ሰነ ክቕፅል እዩ ዝጽበ። ስለዚ እቲ ሕድሉ ናይ 26 ዝበልፀ ብሬኪንግ ኢንፎርሜሽን ወይ ድማ ሕፁፅ ሓበሬታ ብሓፈሽኡ ክረአ ከሎ እቲ ናይ ስደተኛታት መስርሕ ንኩሉ ሰብ ብሙሉእ ኣይተኸፍተን። ነገር ግን ዝሓድሽ ውሳነ መንግስቲ ኣሜሪካን ደቡብ ኣፍሪካውያን ወይ ድማ ኣፍሪካነርስ ጥራይ ፍሉይ ናይ መፅለሊ ቦታታት ከም ዝወሰኸ ካልኦት ጉጅለታት ስደተኛታት ግና ገና ኣብ ምፅባይ ከም ዘለዉ ወግዓዊ ገይርዎ ኣሎ ማለት እዩ። ስለዚ ኣብዛ ናይ ሎሚ ዝሃብኩም ሓበሬታ ሰለስተ እየን ዘንበብክዎን እታ ቀዳመይቲ ካብ ኣሜሪካ ወፃኢ ዘለዉ ስደተኛታት ክትኮን ከላ ሓበሬታ እታ ካልአይትን ሳልሰይትን ድማ እቲ ኣብ ውሽጢ ኣሜሪካ ዘሎ እታ ናይ ካልአይቲ ናብ ውሽጢ ኣሜሪካ ዘለዉ ስደተኛታት ኣሳይል ዝሓተቱ ድዮም ካልእ ድዮም ዘይኮነ ብሓፈሻ ሶሪ ነቶም ኣብ ብቱሪስት ቪዛ ብስቱደንት ቪዛ ገለ ዝኸዱ ንዕኦም እያ ትምልከት ነይራ። እታ ሳልሰይቲ ድማ ናይቶም ICE ዝበሃሉ ቦርደር ዝሕልው ናቶም ድማ ናይ ቤት ፍርዲ ጉዳዮም ኣበይ ከም ዘሎ ወይ ድማ ኣብ ከመይ ተወንዚፉ ከም ዘሎ ነይረን ማለት እዩ። እዚን ሰለስተ ሓበሬታ ቲክታክ ሓፂር ስለዝኾነ ወይ ድማ ፌስቡክ ሓፂር ስለዝኾነ ዝዘርግሖ ኣነ ሙሉእ ሓበሬታ ግን ፅባሕ ወይ ድሕሪ ፅባሕ ኣብ ዩቲብ ናተይ ኣብ ሃኒታ ቲዩብ ክዘርግሓልኩም እየ። ሳብስክራይብ ኣይትሕመቑ፣ ፈለውን ኣይትረስዑ። ኣብኡ ድማ ብሰፊሑ ዝተገልፀ ብሰፊሑ እናገለፅኩ ከቕርበልኩም እየ ማለት እዩ። ኣብኡ ተኸታተሉ። ክሳብ ዝመፅእ ግዜ ካልእ ሓበሬታ ዝወፅእ ድማ
ብሓንሳብ ኣለና ማለት እዩ stay tuned ተወሳኺ ድማ የምህርን ያዘናግዑን ዝመናዮም ጠቕላላ ኣቢልና ናባኹም ሒዝና ለኩም ቀሪብና ኣለና ናብዛ ቪድዮ ከብለኩም ማዕ ግዜ ወይ ወለደሉ ወይ ስተየሉ ተወድያ በቃ ሳገዛዚ አዶ ሃንገ ክገብር ሃንገ ክጅምር ያኔ ሉ ማዕንት ሃንገ ክገብር هذا كذا بقول نقرأ أتيا سبعة بيعي ولا يدوم نبري حدار كبري سو كذا ورنا بأسرقنا بسقنا بحوق عنتا عدني عقاتنا تنعقنا بفلا أنا نسخانسي كبيد نعقات العلاقان قال إذا عدس بزعبة بايتاي تقول أنت هو كوي أي سرح أي نفر يوفرت بلكا صاب كندو واي إذن سنوان وقوانا يخبها لسحكيتا كما أخبرون السميع يفلتني هذه مو السمع سمع عنده عدنا عكتات بلني ساخرام تينو برولة ترموز أركوكم أركول واي ذا عد ذي حتى موداتو سيناتا هنكونا زي أخوف فينا عين مرأة حدا راين قبل خم إيتبال أبينا بخا نترفن بر أو كوتاتين حاو بوتاتين عدي سريداتهم على نبحان تقول عخا حتو لي بواسم كتامتس تايدا انت هتقبره تاخو قبرون ديم دمتوين انت هتبلعه دبلع كو تبلع موز بلع خا يتبلع دو مخان حق خاخا قدم سوز بلع كو تبلع الكا تمصانيركا لو مغن دبلع كو تبلع تخونكا ادمصين دبلاخا كبيدوكو حان عد لي كرئيه اتولو خانابزي دينو هو اتويا نابزي اتكتويا باشويا صريه خات تحتوي دينتي يا نابزي كم زغركي بعت دين انت كم زغركي با شش بلل يا با تتي معتي ودي كنت با الكازي حسدنا بالزي اخ راسيسنت بالزي اخ راسيست نحكرك اوصي خمر لنقنا زين جرام مسكرك اسبينا كان ودي يارو ده بدي بتنا مش ممكن نم جنا مرد هراي مسيو سنبي الدنيا انتاي جري انتاي وعد بين دي مسين سنبي ده كان كبر شيء والله غدا ما كنا من جنا مدام بدهراي مسيو هذا دو كان طنيو سنبي ده لا كان بوليس كسنبي دني نعين تاتا بوليس كسنبي دني بوليس جرى وهذا مقعد عرصه بوليس تادي هذا نالكاي بوليس راح تاد بني ناي بوليس كسنبي دني بوليس كسنبدك كون مرقم يقبرتي بوليس كسنبدك عبد علم ذي ترفقع من بر ذي ترفقع تا قبرتك بوليس كبوليس تفرح كبوليس تادم بغبري ما تيري غيره يو ار رايت يا ام جود ثانك يو يا غيره ودفارع هذه مزينه فليتني قطي مني قدم انت تقول لي يا سيلي اس فاين قال لي صبو قال لي ودفارع ما كهر مال طبطب على ذي بيرا كابي مسين عشان بيتنا بعد يا أقبلوا لقينا تلعبون جزانا خطوة وزنا جزا قلنا ملا شاي وعي شاي كستيو ما وعي علم نفسه والله ما تسمع لي बात एग सर वन प्लीज वन अंडा के मरंडा हटे चाटे किसी मार के संडे के मार के यस प्लीज क्लीन फ्रेश फूड ओके फ्रेश फूड बस संडे बाड़ के नहीं मार के ओके इंडियन डेलिकेसी साथ भी बाड़ के अफ्रीकन से मार के संडे लाड़ के सी मार के हल्दी अंडे समार की तुम हारे हारे वेरी नाइस वेरी गुड सर व्हाट्स दैट आधी सी मैं पापड़ी करने से मार सके स्पेशल इंग्रेडिएंट स्पेशल अंडे से मार के स्पेशल सीखो मना
Eggshell, please. Eggshell, okay. Eggshell. Huh? Very thirsty food, huh, sir? Sunday ki baada ke si mate. Ya, apa tu ni Krishna apa tu semua? Vegetable and fruit? Yes, please. Fruit. Look, sir, look and clean. Chips specially. Specially chips na mara ke. Sand ke. Thank you. Sunday ke mara.